ጓል ሰገድ ምስ ሕሙም ከብዳ ኣይትሓድርን እያ። ገለ ሕማቕ ተሪኣ ትነቓቐፍ እያ። ገለ ንበይኑ ክትረኽቦ ተደልያ ከዓ ጎኑ ረኺባ እያ ትኣሊ። ሕሉፍ ሓሊፍና ድጨነወ ካብ ሬሳ ፍሒርና ብፍራዛን ብገለመለን ደምፃእናዮ ጃኬት እንዳደለኻ ኢኻ፣ ኣቐዲምካ ድቐበርካዮም ከይጨኑኻ ተኣሽሙ ካብኡ ውፂእኻ ካብቲ ሬሳ ጃኬት ተምፅእ፣ ጃኬት ኣምፂእኻ ተኣልኮ ብሓሙኽሽቲ ዶ ብገለመለ ጌርካ ኣሊኽካ። ምኽንያቱ እቲ ቦታ ንባዕሉ በልዖ እዩ ነቲ ክዳን ነንቱ ነብስኻሲ። ካምቦድያ ምምፃእ ግን ናብ ነፍሲ ወከፍ ሓይሊ ንገሊአን 11፣ ንገሊአን ሸሞንተ፣ ንገሊአን ገለ መፅአናና ናይ ብሓቂ ትብዓት ጌርና። ሳልሳይ ወራር ተወዲኡ፣ ራብዓይ ወራር ኢድ ብኢድ ንሸሞንተ መዓልቲ ተዋጊና። ሳላ ናተን ትብዓት፣ ሳላ ናተን ሓገዝ ከዓ እቲ ዝነበረና ዋሕዲ ተተኪኡ። ቁፅሪ 1:58 ኣብታ ባውፍያት እታ ቀዳመይቲ ውፍይቲ ውፉይ። ስለዚ ኣብዚ ከዓ እዘን ደቂ ኣንስትዮ እዚአን እቲ ዝነበረን ትብዓት፣ እቲ ዝነበረን ምንቅስቃስ ነቲ ቦጦሎኒ ናይ ብሓቂ ተራ ኮይነን እየን። እቲ ኣጋጣምታት ዝበልኩ ዓንተወይ ናይታ ቦጦሎኒ 10 ግዜ ናብ ግንባር ምኻድ፣ ናብ ግንባር ምኻድ ኣጋጣሚ ኣብቲ ሓደገኛ ቦታ፣ ኣብቲ ሓደገኛ ቦታ ትበፅሞ መስዋእቲ ናይ ደቂ ኣንስትዮን ናይቶም ኣወዳትን የጋጥም። ክገርመኩም ንታሪክ ኮነና ኣብ ቦጦሎኒ 1 ኣብ ፊደልፔ ሓይሊ 12 እዩ ነይሩ ቦታ። ንሕና ግን ሓይሊ 13 መፂና፣ ሓንቲ መስርዕ መፂና። መስርዕ ዋይራይ ዝበሃል። ኣይትሸይንን ኢኻ ቀትሪ ሓንሳእ ናብ ሽንትኻ ተይኑ ሒዝካ ምስ ኣተኻ፣ ምግብና ሒዝካ ምስ ኣተኻ ምሸት ኢኻ ትወፅእ። ምክንያቱ ደብዳብ ቃልዕ እያ። ሕጂ ከም መብረድ ኢና መፂና ወይ ከም ሓገዝ ኣይዝከረን መፂና። ግን ዝገርመኪ ኣብኣ እቲ ምስ በልና እታ መስርዕ ደብዳብ ካብ ዓቐን ንላዕሊ ኮይኑ ሰበነ እዚ ዓንተ ወይ ባህሪ ክንብሎ ዝፀናሕና ማኒስትሬሽን መፂዋ። እሳ ኣይረኣየቶን፣ ንሕና ርኢናዮ። እንተነጊርናያ ናበይ እያ ትወፅእ? ክትምስይ ኣለዋ። እንድሕር ወፂኻ ትህረም እያ። ሕጂ ኣካለ ስንኩል ኣላ ሓንቲ ገራኒ ቴሌቪዥን ሰብር ብኣካል ኣላ ማለት እየ። ስለዚ ታሪክ ናይ ደቂ ኣንስትዮ ቦጦሎኒ 1 ነዊሕ እዩ። ከምቲ ዓንተ ወይ ዝበልዎ እንዳተመላላእና እንዳኸድና ክንዘራረብ እዩ። እንተዘይኮይኑ እዚ ከመስግኖ ትደሊ ነገር እንተሃልዩ ከዓ ጓል ሰገድ ከዓ ዘኪራ ነቲ ኩነታት ናይዘን ደቂ ኣንስትዮ ናይ እንዳ ሓደ ብምሉአን እዘን ኣብዚኣ ዘለዋ ደቂ ኣንስትዮ ድሕሪ ካምቦድያ፣ ቪየትናም፣ ቻይና እናተባህላ እናተተኻኽኣ መፅአን ምሳና ክሳዕ መጨረሻ ከዓ ኣቢለን። ስለዚ ቦጦሎኒ 1 ዋላ ን84፣ 83 ወዲእና ሓልሓል 84 ኣብዚ ምናልባሽ ኣብቲ ጉዕዞ ናይ ዒላ በርዒድ የለዋን። ሕጂ በዓል ጓል ዒቴ ወይ ንዒተ ትበሃል ቤት ምስ ወራንያ እግራ ተቆሪፃ ቦጦሎኒ 1 ኣብ ዒላ በርዒድ መስዋእቲ ናይ ብዙሓት ተጋደልቲ በዓል ሰሚራ መሓመድ ናይ እንዳ ሓደ ተእባል። ዝገርመኪ ኣብ መጥቃዕቲ ተሰነይ ኣጥቂዕና ወዲእና ምስ ወፀና ኣርብጁ ገይሮም ንሓንቲ ብፀይትና ኣበባ ወርቂ ኢላ ትበሃል እንዳኸደት ከላ ስልዕ ቢላ ወሲዳታ። ኣጋጣሚ ነብሳ ምሓራት ሰውያ እያ። ስለዚ ናይዘን ኣንስቲ እዚአን ናይዘን ኣዋልድ እዚአን ከዓ ንዓ ሪኦን ኣይሰምራን። እቲ ጉዕዘን ቀፃሊ ቀፃሊ እዩ። ምክንያቱ ቦጦሎኒ 51፣ ቦጦሎኒ 58 ሓደ ናይ ብሓቂ ከምዚ ዝብለኪ ዘለኹ ተዋሂዱ ተራዲኡ። እቲ ፅቡቕ ነገሩ ከዓ ካብታ ፅርግያ ክሳዕ ነባሪ ሰላም ናይ ደንደን ጭብጥ ዝበለት እያ። ኣብኡ ንፋለጥ ኢና። ኣብ ሃይሊ ባህሊ እዩ፣ ኣብ ገለ ድዩ፣ ኩሉና ኢና ንፋለጥ። ብሓንሳእ ከዓ መፂና እቶም ዝተሰውኡ ተሰዊኦም ነብሶም ምሓሮም። ስለዚ ናይዘን ደቂ ኣንስትዮ እዚአን መግለፂ ኣይውዳእን እዩ። መግለፂ ከምቲ ዓንቶ እዩ ዝበልክዮ ኮፍ ኢልካ ዘቲኻ ሕጂ ከማ ንዓና ብቴሌፎን ኢና ፀዊዕና። ዝረሳዕናዮ መን እዩ? ክንደይ ኣለዋ ኣብዚ ታሪክ ዝገበሮ? ግን ብኣጋጣሚ ትማሊ ተፀዊዕና ሎሚ መፂና ኣለና እሞ ነቲ ዝረሳዕናዮ እንዳዘከርና መግለፂ ክንገብር የቐንየለይ። ገንዘብካ የቐንየልና፣ የቐንየልና ብጣዕሚ። ማና ከምቲ ኢልካ ዝዓደምክና ናይ ብሓቂ ምስጋና የቕርብ። ኣነ እዚ 75 ወርሒ 6 እየ ተሰሊፈ። 75 ወርሒ 6። ሕጂ እቲ ታሪክ ንሓንቲ ናይ ታሪክ ኣብኡ ከለጥና ሕጂ ናይ ጓል ሰገድ ክኣቱ ደልየ ኣብዚ እዋን ተሰሊፈ ንታዕሊም ተዓሊመ ኣብ ኢደ ስራሓት እየ ተወዚዐ። ካብ ኢደ ስራሓት፣ ምትሓዝ ከተማታት ኮይኑ ደቀ ምሓረ በፂሕኒ፣ ደቀ ምሓረ ኣትየ። ካብ ደቀ ምሓረ ከምዚ ሓወይ ክብሎ ዝፀንሐ ረዳት ተባሂሉ እውን ዓዲ ቀይሕ ከይድና ማለት እዩ። ዓዲ ቀይሕ ከይድና፣ ብዚ ዓዲ ቀይሕ ኩነታት 58 ብካልኣ ማለት እዩ። ሽዑ 58 ቆይማ ነይራ ኣይቆመትን ኣነ ይዝክራኒ። እሳ ንሕና ከዓ ብወገና ኣብኡ ተሳቲፍና። እቲ ኩናት ናይ ዓዲ ቀይሕ ብርቱዕ እዩ ነይሩ። ኣብዚ እዋን እዚ ሽዑ እቲ ናይ ዓዲ ቀይሕ ኩነታት ሰለስተ መዓልቲ ከምዚ ዝበሎ ማይ ጢቕ ድብል ኣብ እቲ ድፋዕና ከምዚ ኢልና ተኣሊኽና ከምዚኣ ኢልና ንሕሉ ነርና። መብዛሕትና ናይ ክፍልታት ኢና፣ ንሶም ከዓ ነይሮም ይኾኑ፣ ግን ብርቱዕ ነይሩ እቲ ሓይሊ። ብዝኾነ ደሓር ካብ ካልእ ቦታ መፂኦም መረዳእታ ኣትዮምና። እቲ ናይ ዓዲ ቀይሕ ተወዲኡ ማለት እዩ። ሕጂ ካብዚ እዋን እዚ ኣነ 58 ኣትየ ማለት እዩ። ሽዑ እዋን እዩ ሕጂ ኣብ ዳእቱ ዘለኹ። ካብኡ እዚኣ ከም ታሽሙ ቆይማ፣ ጉዕዞና ብዓብድሩሰ ጌርና ንመንሽሚና ኣቲና ንባፅዕ እምበረሚ ሒዝና ሽዑ ካብ ዓዲ ቀይሕ ንባፅዕ ኢና በዓል እዚ መንገዲ ጌርና ካላስ ብእግርና ኢና ኣብኡ ኣቲና። ኣብዚ እዋን እዚ ኣብኡ ሓያለ ጌርና ካብኡ ካልእ ሓይሊ ቀይርሃና ኣብ ካልእ ቦታ ከይድና ንበዓል መሽም ገጥና ከይድና ምስላጥ መፅዩ ንበዓል ግዝግዛ ኣቲና ሽዑ። ገለገለ ክርስዕ ከልየን በዓል ግዝግዛ ኣቲና ኣብኡ ብርቱዕ ኩናት ነይሩ። ግዝግዛ እውን ንሕና ኢና ነይርና። ኣብዚ እዋን እዚ በዓል ግዝግዛ ከለና በዓል ጓል ሰገድ፣ በዓል ጓል ዓብደላ እዚአን እዘን ካምቦድያ መፂአና ሽዑ። ሓቂ ሓይሽ ቅድሚኡ ውሑዳት ኢና ነይርና። ኣብ ሓይልስ ሓንቲ ጓልና ነይርና ከምዚ ክብሎ ዝፀንሐ ኣይነበርናን፣ ውሑዳት ኢና ነይርና። ሕጂ ሽዑ ግን እዘን ካምቦድያ መፂናና ከም ሓቂ ብርቱዕ ታሽሙ ተሰሚዕና፣ ናይ ብሓቂ ሓይሊ ተሰሚዕና ብብዝሒ ከኣ መፂናና። ብድሕሪኡ እውን እዘን ቬትናም ተወሲኸን መፂአን ማለት እዩ። ሕጂ ኣብዚ እዋን እዚ ብጣዕሚ ፅቡቕ ነይርና። እቲ ኩነታት ፅቡቕ ኮይዱ እሰን ከዓ ናይ ብሓቂ ንፉዓት እየን ነይረን። ብኣጋጣሚ ክገልፆ ደሎ ወዲ ፍሪጅ ኣሎ ድዩ የለን ኣነ ኣይፈልጥን እየ ነይረ። እዚኣ ንራኸብ ኣለና ሕጂ። መራሒ በጠልና እዩ ነይሩ። ኣፀቢቐ ዝኩረ እየ፣ ግን ተራኺብና ኣይንፈልጥን ኢና ስጋዕ ሕጂ። ሕጂ ኣብ ወዲ ፍሪጅ ንሰለ ዘኪረዮ። ሕጂ ኣብቲ ናይ ጓል ሰገድ ክኣቱ፣ ጓል ሰገድ ብጣዕሚ ንፍዕቲ፣ ገርሂ፣ ብርትዕቲ፣ እዚ ሓይላ ሙሉእ ብጣዕሚ ምስ ኩሉ ተሓባባሪት እያ ነይራ። ኣብዚ እዋን እዚ ናይ ብሓቂ ኣነ ይፈትዋ እየ ነይረ። ዋላ ጓል ዓብዱላ እውን ከምኡ። ካልእ እውን ሽዑ ካምቦድያ መፅየን በዓል ነብያት ዝበሃላ ከምዚ ናተይ ሽም ዝነበራ ነይረን። ሽዑ ተሰዋኣ ኣብታ ኩነታት ኣብ ናይ በዓል ግዝግዛ ብጣዕሚ ብርቱዕ እዩ ናይ ግዝግዛ፣ ብርቱዕ እዩ ነይሩ። ንሕና ብርቱዓት ኮይና ኢና እምበር ብርቱዕ እዩ ነይሩ። ሙሉእ ለይቲ ጉድጓድ ፍሒርና፣ ነቲ ጉድጓድ ብሓፁር ጌርና ታንኪ ምእንታን ከይኣትዋና ለይቲ ኩዑት ሓዲርና ብገረብ ከምዚ ጌርና ሸፊንና። ደሓር ተን ታንኪ ናይ ፀላእ ብደቀ መሹ ምስ መፃ በዓል ከረን ምስ መፃ ኣብቲ ተኣሽሙ ተሸኺለን ተሸኺለን ኩለን ጠጠው ምስ በላ እቲ ሰራዊት ኩሉ ሃዲሙ ንሕና ዓዲ ረኺብና። ብርቱዕ እዩ ነይሩ ሽዑ እቲ ኩናት። ሕጂ እሶም ምስ ሃደሙ ከዓ እግሪ እግሮም ከዓ ንሕና እቲ ኩነታት ቀፂልና እቲ ድፋዕ ከዓ ጠጠው ኣቢልናዮ። ናይ ብሓቂ ሽዑ ተዋጠጥ እዩ ነይሩ። ምስ ከምዚ በዓል ጓል ሰገድ ናይ ብሓቂ ንዓና ዓቢ ሞራል ሂበናና እየን። ምክንያቱ ሲ ዋሕዲ ነይርና፣ እቲ ሓይሊ እውን ብዙሕ ኣይኮነን ነይሩ። እዚአን ካምቦድያን እዚአን ቬትናም ምስ መፃና ግን ብጣዕሚ ዝለዓለ ደረጃ ከይዱ፣ ዝለዓለ ደረጃ ከይዱ። ሕጂ ብከምዚ ኣብቲ ናታ ጥራይ ሕጂ ክገልፅ ደሊ፣ ዝተረፈ ቀስ ኢልና ንገልፆ። ስለዚ ብከምዚ ብድሕሪኡ እውን ኣነ ምስ ተወጋእኩ ኣነ ኣብ ናቕፋ እየ ተወጊኤ፣ ናቕፋ ተወጊኤ። ስጋዕ ኣብ ግዝግዛ ምስ ወዳእና ናቕፋ ምስ ተመለስና ኣብ ናቕፋ ሓደ እንተኣሽሙ ሒዘ ነይረ፣ ሓላፍነት ሂቦምኒ ነይሮም። ኣብቲ ትሕቲ ናቕፋ ኣብ ፈርኔሎ ኢና ነይርና። ሕጂ ገለ ስራሕ ነይርኒ ኣብኣ ብፅሕ ኢለ ክምለስ ከለኹ እዚኣ እንተኣሽሙ መፅያ ጠሊቦማ ኣየር መፅያ ብሪምሪም ኩዒሃለይ። ኣብኡ ኩሉ ነብሰይ ተወጊኤ። ዓማ ሽሙ ነይሩ ምሳይ። ክልቴና ኢና ነርና። ኣብ ኣንደርግራውንድ ኢና ንውዕል ነርና። ለይቲ ኩዑት ሓዲርና ነቲ ድፋዓት ኩዑት ሓዲርና ኣግራብ ለቂቕና ለይቲ ምሸት ከዓኒ ንቀትሪ ከዓ ከምዚ ኢልና ተሸኩዕና ኢና ንውዕል። ሕማቕ እዩ ነቲ ኩነታት። ሕጂ ኣብዚ ከምዚ ተወጊኤ፣ ካብኣ ተወጊኤ ምስ ከድኩ ኣብ ሕክምና ዓመት ገይረ ሕማቕ እዩ ነይሩ መጓተይ ኩሉ ነብሰይ። ካብ ሕክምና ከዓኒ እንዳ ስንኩላን ኣትየ፣ ካብ እንዳ ስንኩላን ከዓ ከም ብሓድሽ ንኢደ ስራሕ ኣትየ ከይደ። ሕጂ እዚ በርገድ 96 ክትቀውም ከላ ኣይነበርኩን። ኣብዚ እዋን እዚ ኣቋሪጨ ነይረ። ሕጂ እቲ ታሪክ ከምዚ እዩ። እሞ ጓል ሰገድ ንፍዕቲ እያ፣ ካምቦድያ ብምሉአን ንፉዓት እየን። ናይ ብሓቂ ኣብቲ ጥንኩር ኩነታት እየን ኣትየናና። ቬትናም ብድሕሪኡ መፅአናና ነይረን። ሕጂ ናይ ደቂ ኣንስትዮ ሓይሊ ሲ ከም ሓቂ ሲ ብጣዕሚ ኣነ ከመስግነ ደሊ። ከም ጣሽሚ ይኮናን፣ ከም ሓደስቲ ይኮናን፣ ከም ገለ ይኮናን፣ ብጣዕሚ ፅቡቅ እዩ ነይሩ። ሕራይ። ደስታ ብከምዚ ዓይንኺ መስግና። ከመዓስ ተሃሪብኪ? እግርኺ? ኩሉ ብሓንሳእ ዓይንኺ? ኢናተይ፣ ኩሉ ብሓንሳእ ኢናተይ። ኣብ ናቕፋ ፀረ መጥቃዕቲ ናይ ጣሽሙ፣ ናይ ግዝግዛ ምስ ወዳእና ኣብኡ ድፋዕ ሒዝና ነርና። ትሕቲ ፈርኔሎ ኢና ነርና። ሕጂ ኣብኡ እየ ኣነ ተወጊኤ። ብጣዕሚ ኩሉ መውጋእተይ ሕማቕ እዩ ነይሩ። ካብኡ ዝተወጋእኩ ወዲአ ኣነ። ወላ ዓይነይ ወላ ገለ ሽዑ እዩ። ናይ ብሪምሪም እዩ። ሕራይ፣ ኣነ በረኸት ጸጋ ይበሃል። እዛ ቦጦሎና ሓደ ኣብ ትክሰ ድሕሪ ሻድሻይ ወራር እየ ኣትየያ። ምኽንያቱ ቅድሚኡ ኣብ ቦጦሎኒ 75፣ ካብኡ ከዓ ካብ 44 መፅየ ብኡ ኢና ኣቲና ማለት እዩ። ክልቲኡ ኣሃዱ ተዳኺሙ ስለ ዝነበረ ምስኦም ተሓዊስና ኣብ 58 ኣቲና ማለት እዩ። ሕጂ ብሕፅር ዝበለ ክገልፅ እንተኮይኑ እዛ ናይ ትክሰ ፅንክርቲ እያ። ኣብ ህይወተይ እውን ኣይርስዖን እየ። ምኽንያቱ ትክሰ ኣዝዩ ፅንኩር ክስታይ ነይሩ፣ ፅንኩር ኩነታት እዩ ነይሩ። ናብ ዓመት ዝጋማገም እዩ እቲ ናይ ሻድሻይ ወራር ናህና ደይፈሸለ። 20 ሰነ ተደይተጋጌስ 20 ሰነ እዩ ሻድሻይ ወራር ፈሺሉ ዝበሃል። ናህና ግን ዓመት እዩ ዳርጋ ጥሪ ካብኡ ወፂና ተመሓይሹ ድፋዕ ንድሕሪት ቁሩብ ኣዝሊቕና እቲ ናብራ ስለ ዝሓሰመ ሽዑ እዩ ናህና ሻድሻይ ወራር ፈሺሉ። ካብኡ ናቕፋ መፂና ክነዕርፍ፣ ናቕፋ እውን ኣይዕረፍናን። ኣብኡ እውን ደድሕሬና ስዒብና ተኹሲ ተኹሲ ኮይኑ ናይ ሰላሕታ ምጅማር ኮይኑ ማለት እዩ። ካብኡ ሰላሕታ ጀሚሩ ኣብኡ ደብዳባትን ገለን ብዙሕ ክስታይ ኣይነበረናን ዕድል ኣይነበረናን። ካብኡ እቲ ናይ ሰላሕታ ናይ ግንባር ሓልሓል ኣርኪብና ናብኡ ከድና ማለት እዩ። ሕጂ ክርስዖ ዘይክእል ኣብዚ ንሓልሓል ክንመፅእ ከለና ዳርጋ ብሓደጋ እዩ ተቐቢልና ሓልሓል። ማኪና እንዳኸድና እንዳተጓዓዝና ከለና ኣብ ጃኒ 36 ገፁ ቡምባ ተፈጂርና ኣብ ሓንቲ መኪና። ስለዚ ኣብኡ 11 ኮኑ 13 ኮኑ ኮታስ ተሰዊኦምና። ኣብዚ እቲ ድምፂ እተን መካይን ብዙሓት እየን ነይረን። ቡምባሲ ኣብቲ ድፋዕ ኣብ ሪዘርቫ ምስ ነበረ ኣብ ከረፂት ኣብ ክስታይ መትሓዚ ምስ ነበረ ካብቲ ድፋዕ ምስ ኣምፃእናዮስ ሓደ ኣብርሃም ሽሙ ሰቒሉ ኮፍ ኢልዎ። ኮፍ ኢልዎ። ኮፍ ምስ በሎ እቲ ቡምባ ነዊሕ ኢና መፂና እኮ እዚ ኩሉ ናይ ገልጠም ናይ ሩባ ሩባ ናይ ገልጠም ዝበሃል ናይ በዓል ዛራ ኩሉ መፂና ኢና። ኣብ መወዳእታ ግን ኣብታ ነዕርፈላ ወገግ ኢላ ወጊሓሲ ኣብታ ጃኒ ምስ ኣተና ኣብታ ጎንና ትፍጀረና ዘላ ቡምባ እውን ናይ መጥባሕቲ ኣሃዱ ሕክምና ኣሎ። ስለዚ ልክዕ ኣብኡ እቲ ቡምባ ተፈጂሩ። ሕጂ ከምዚ ድብያ ኣይመሲልና ንሕና ወይ ከዓ ፈንጂ ተፃወደና ኣይመሲልና። እታ ዳሓረይቲ መኪና ከማን ምሳይ ዝነበረ ቁሱን ዝብሎ ሰውንኪ መፅያ ኣብዚኣ ሃሪማቶ ማለት እዩ። ካብኡ ክስታይ ኮይኑ ሕጂ ኣብዚ ዘስካሕክሕ መስዋእቲ እዩ ነይሩ። ገሊኦም ካብ መዓንጦም ተቆሪፆም ከለዉ ከይተሰውኡ ከለዉ በዓል ጓል ጎማ ዝበሃላ ቁልሕልሕ እናበላ ከለዋ እየን ጉድጓደን ኩዒትናዮ። ኣብዚ ምስ ወረድና ምስ ወዲ ፅገ ዝበሃል ነይሩ ተሰዊኡ ልቢ ከምዚ ክትነጥር እያ ፀኒሓትና በይና። ኣብቲ እቲ ክስታይ ምስ ተፈጀረ ሲ ኩሉ ከካብ ማኪኑ ምስ ወረደ ልብስ ዳርጋ ክትንቀሳቐስ ፀኒሓትና ከይመተት። ስለዚ በዚኣ እታ ግንባር ሓልሓል እታ ቀንዲ ደጓነፈትና ሽግር በዚኣ ከዓ እቲ ኩነታት ቀፂሉ። እቲ ኩነታት ምስ ቀፀለ ከዓ ኣብ ውሽጢ 10 መዓልቲ ከዓ 10 ዋልድ 11 ዋልድ ካብ ሓይልና ተሰዊአን ማለት እዩ። ሕጂ ንሳተን ዳርጋ ኣብ 10 ምስ ደየብና ካብ ባሕሪ ትበሃል ምስ ሰገርና ን10 ገፅና ኣብዚ ከባቢ እንዳቆልቋል ኣብኡ እየን ተሰዊአን። ስለዚ በብዕለቱ እየን ተሰዊአን እዚአን ኣብ ውሽጢ 10 መዓልቲ ግን ርሑቕ ኣይኮነን። 11 እየን ኣብ ውሽጢ ሓፂር መዓልቲ ብገምጋመይሲ እቲ ዕለት ኣይዝክሮን እየ እምበር ኣብ ውሽጢ 10 መዓልቲ ክኸውን ይኽእል እዩ። ስለዚ እዚኣተን ብጅግንነት ኣብኡ ተሰዊአን ማለት እዩ። ናይ ሓይሊ 11 ኣስማተን እኳ ሕጂ ቁሩብ ስታይ ገብረኒ ኣሎ እምበር ዳርጋ ብምሉአን ፈልጠን እየ። ስጋዕ መወዳእታ ምሳይ ነይረን፣ ኣነ ከዓ ምስአን ነይረ እየ። ኣማንዲብል ክምልኣለይ ይኽእል እዩ። ሕጂ እተን ዝተሰውኣ ኣዋልድ ኣብታ ናይ መወዳእታ ዝተሰውአት ኣሰፋሽ ትበሃል እያ። እታ ንበዓል ፈኒቅ ክንሰግር ከለና መበል 11፣ እታ መበል 12 ከዓ እዛ ባሪንቃዕ ትበሃል ጓል እታ ኣልጋነሽ ንሳ ተወጊኣ ኣብዚኣ እታ ምስ ሃረመታ ተወጊኣ ትሳቐ ነይራ። ብድሕሪአን ኣርኪባ ማለት እዩ መበል 12። የቐኒልና ማና ነዚ ዕድል ዝሃብክና። ኣነ ክገልፅ ደልየ ዘለኹ መጀመርታ ኣብ 58 ሓደ፣ ኣብ 77 እየ ተሰሊፈ። ሽዑ ትቆም ነይራ በርጌድ 58። ኣብ ታዕሊም ከለና ተወዲባ ትሓልፍ ነይራ ማለት እዩ። ብድሕሪኡ ተወዚዕና ንዓዲ ቀይሕ ንምደብ። ኣብታ ቀዳመይቲ ኩነታት ኣየርከብናላን። ብድሕሪኡ ዝነበረ ኩነታት ግን ልክዕ ኣብ ቀዋሚ ድፋዕ ስለ ዝጸንሓና፣ ምስቲ ዝነበረ ዛሕሊ፣ ምስቲ ዝነበረ ቁሪ፣ ምስቲ ዝነበረ ኩነታት፣ ንሕና ከዓ ተዓለምቲ ስለ ዝነበርና ቁርብተይ ክብድ ዝበለ እዩ። ግን እናኸበደና ሓለፍና ከዓ ነይሮምና እዮም። ማለት ወዲ ፍሩጅ፣ ወዲ በርሄ፣ ሓምቢር፣ ነቲ ጽንኩርሲ ከም ቀሊል ገይሮም ከረድኡና ናብ ብሉጻት ተጋደልቲ ክጉስጉሱና ከኣልዩና ዝነበሩ ሓለፍቲ በዚ ኣጋጣሚ ክገልጾም ይደሊ። ብጣዕሚ ንፉዓት ሓለፍቲ ስለ ዝነበሩና ከዓ ኣብ ሓፂር ግዜ ልክዕ ማዕረቶም ገዳይም ክንዋጋእ ማዕሪኦም ርኢና ከዓ ክንጓዓዝ ኣጋጣሚ፣ በዚ ኣጋጣሚ ደባይ ኣጋጢሙና ማለት እዩ። ደባይ ኢና ነይርና። ሽዑ መጀመርታና እዩ። እዚ ኩሉ ደባይ ምዝላቕ ምስ ኮነ መጀመርታ ኣብ ኣፈልባ ኩናት ንኣቱ፣ ወዲ ቦኽረ ዝተሃረመሉ ማለት እዩ። ብድሕሪኡ ከዓ ድግሳ፣ ድሕሪኡ ከዓ ዓደ ብዑር ድዩ ዝበሃል፣ ደሓን ወዲ ፍሩጅ ክምልኣለይ እዩ። ኣብዚ ደባይ እናተራበረብና ንመፅእ። በዚ ኣጋጣሚ ክጠቕሰን ዝደለኹ ሓንቲ ሳህሉ ናይ ብሓቂ ሓርበኛ፣ M14 ሒዛ ንዓና ኣብነት ዝኾነት፣ ናትና ንዓኣ ርኢና፣ ሓደሽቲ ስለ ዝነበርና ንዓኣ ርኢና፣ ዓፌት ዳ ኣይመፀትን እምበር፣ ዓፌት እውን ኣብ 13 ተን ቀንዲ ገዳይም ድሓደ እየን ነይረን ማለት እዩ ቅድሜና። ኣልማዝ ጓል መሲሕ፣ ኣልማዝ ጓል መሲሕ ኣነን 11። ሕጂ በዚ እናተመላላእና ንጓዓዝ ማለት እዩ። ሕጂ ብሓለፍትና ሓያላት ስለ ዝነበሩ፣ ሓለፍትና ጎስጎስቲ ስለ ዝነበሩ፣ ኣብ ሓፂር ግዜ እቲ ኩናት እናተለበስናዮ ማዕረ ብፆትና ንባፅዕ ኣምሪሕና ማለት እዩ። ኣብ ባፅዕ ከዓ ምርብራብ ምስቲ መሪር ኩነታት ንኸይድ። ብድሕሪኡ ቀዳማይ ወራር፣ ካልኣይ ወራር ሓሊፉ፣ እዚ ብሕፅር ዝበለ እየ ክብለልኪ ከይበዝሓና፣ ቀዳማይ ወራር፣ ካልኣይ ወራር ኣብ ናቕፋ ምርብራብ ነይሩ። ብድሕሪኡ ናበይ ንኸይድ? ሻድሻይ ወራር ከዓ መፅእ። ኣብዛ ሓሙሻይ ወራር፣ ራብዓይ ወራር ኣይነበርኩን። ስለምንታይ? እግረይ ናይ ሓደጋ መኪና ስለ ዘጋጠመኒ የዝልቕ ማለት እዩ። ደጀን ንኸይድ። ብድሕሪኡ ኣብ ሻድሻይ ወራር ክተት ምስ መፅኻ ቀዳመይቲ ትኸትት። ኣጋጣሚ ፍታ ቦጦሎኒ ኣብታ በርጌድና ይበፅሓኒ። 12 ተመዲበ ግቡእ ስርሐይ ኣብ ሻድሻይ ወራር ከዓ ክቱር ምርብራብ ነካይድ ማለት እዩ። ድሕሪኡ ወራራት እዚ ወፍሪ ባሕሪ ነጋሽ መፅእ፣ እናተተኻኸአ መፅእ። 84 ከዓ፣ ዋሪ እኳ ጠቒስዎ ነይሩ። 84 ናይ ተሰነ መጥቃዕቲ መፅእ። ተሰነ ወርቂ ኢዳ ብጣዕሚ ሓያል ተዋጋኢት ጓል መስርዕ እያ ነይራ። ኢዳ ትስላዕ፣ ዘይነብ ሽማ ሽዑ ትስዋእ፣ ዘይነብ ሓዳሽ እያ ነይራ፣ ሽዓ ትስዋእ። እቲ ኩናት ግን ቀጻሊ ስለ ዝነበረ ንቕድሚት ኢና ነምርሕ ነይርና። ኣብኣ እዚ ወዲ መስፍን ዝበሃል መርሓ መስርዕ ንዓይ ንወሓዚት ንክልተ ኣወዳት፣ ሰለስተ ወዳት ንሓንቲ ኩጀት መርሓና ማለት እዩ። ኣብዚ መጥቃዕቲ፣ ኣብኣ መጥቃዕቲ እቶም ኩላትና ዝነበርና ከዓ 13 እየ ሽዑ ነይረ። ካብ 11 ናብ 13 ተቐይረ ውሽጢ ንኣቱ። ብድሕሪኡ ኣብ ሓፂር ግዜ እዛ ናይ ተሰነ መጥቃዕቲ ምስ ወዳእና ንጉልጅ ኢና ኣምሪሕና። ንጉልጅ ከዓ ንቕፅል ማለት እዩ። ሕጂ እቲ ምርብራብ ሕፅረልኪ እተን ሓርበኛታት ተሰዊአን ዘለዋ ብኣጋጣሚ ክዝክራ ኣልማዝ ጓል መሲሕ መጋድልተይ ካብ 77 ብድሕሪኡ ካ ዝኩሉ ኩነታት ብድሕሪኡ ዝወራራት እናቐፀለ እናቐፀለ መፅእ። እዛ ደንበቃ እሳ ከዓ ኩትር ኣርባዕተ መዓልቲ ምርብራብ ናይ ኩናት ዝተኻየደላ ጓል መሲሕ ተሰዋእትላ ማለት እዩ። ጸላኢ የጥቅዓና። እታ ጸላኢ 81 ብዘይ ንቡር ተኹሲ ኣይዕረፍናን ማለት እዩ። 81 ሕጂ ድፋዕና ሓለና ከለና እቲ 81 ንሕና ንፈልጦ ነበርና። ቅድም 81 የጥቅዓካ፣ ብድሕሪኡ እቲ ጸላኢ ዝመጽእ ነይሩ። ግን ኩሉ ብሓንሳብ ኮይኑ 81 እቲ ፀላኢ ምፅጋዕ ኣብ ድፋዕና ይኣቱ ፀላኢ ተሓዋወስ ይኸውን። እታ ኩሉ ግዜ ዝዝክራን ኣስቃቂ ግፍዒ ኣብ ነብሰይ ዘጋጠመትኒ ጓል በኹረ እኳ ጓል መንገሻ ክዝክራ ትኽእል እያ። ምስ ጓል መንገሻ ተሓዋወስ ኮይኑ ፀላኢ ኣምሓሩ ክሕዙና ይደልዩ። ንዓይ ንጓል መንገሻ እንታይ ኩነታት ተቐይሩ ንብል። እታ ዝነበረት መጨረሻ ስጉምቲ ዝነበረትና ወላ ኣብ ህይወተይ ትምህርቲ ክትኮነኒ ቀልጢፍካ ስጉምቲ ደይ ምውሳድ ህድእ ምባል ከም ጠባይ ማለት እዩ። ህድእ ኢልካ ክትፈትሖ ትኽእል። ኣብታ ግዜ እቲኣ ክሕዘና ምስ ደለየ ኣምሓራይ ጓል መንገሻ ትምልእለይ ሃዲምና ንወፅእ። ምስ ጓል መንገሻ ንፈላለይ። ኮረውረውረው ኮረውረው ኢለ ንፀድፍ ማለት እዩ። ፀላኢ ኣብቲ ናይ ክሽነ መውዓሊ ኣብኡ ሒዝዎ። እታ ብምሉኣ ጋንታና ከዓ ምክልኻል ትገብር። ንሕና መንጎ ኢና ዘለና። ናይ ምክልኻል ትገብር። ብድሕሪኡ ኩነታት ይኸውን በሪሁ እቶም እስኮጆነን ኣሹት ሃሪመ ነይረ ንሕክምና ይኸይድ። እዚ መስርሕ ሕጂ ልዕሊ ኩሉ ናይ ኩሉ ናትና ጥራሕ ዘይኮነስ ናይ ኩለን እዘን ደቂ ኣንስትዮ ናተን ታሪክ ኣለወን እንድዩ። ናይ ጓል ሰገድ ከዓ ክመፀልኪ። ጓል ሰገድ ወዳቢት፣ መሃሪት፣ ትሕብረና ዘድሊ ስጉምትታት ወላ ሕጂ ከመስግና ይደሊ። እተን ሓደ ኣበይ ኣለኽን ኣነ ዞባ እየ መንደፈራ እየ ኢላ ትዋሳእ። ኣብ ዝኾነ ነገር ከዓ ኣብ ግዜ ፀገምን ኣብ ግዜ ሽግርን ከዓ ትወሃድ። ቁም ነገር እንዲኹም ትዛረቡ ፀኒሕኩም ከነስሕቀኩም ሓንሳብ። ሕራይ ሕራይ። እዚኣ ተወጊኣ ሰብዚ ከረን ሕክምና ከይዳ ነይራ ኣብ ድሕሪ መስመር ከለና ጓል መምህር። ሕጂ ኣብ ውሽጢ እቲ ቃልሲ ብዙሕ ትርእዮታት ኣሎ። ካብኡ ምስ ተመልሱ እቶም ውግኣት ንሓደ ብፃይ ይነቕፍዎ ነይሮም። ኣኼባ ጌርና ኣብዚ ጓዴን ኣብ ዓላ ይንሳ ሓዳሽ ነይራ፣ ግን እቲ ትኩርና እቲ ትብዓት ብድድ ኢላ ኩሉ ሰብ ዳርጋ ብጥሉን እዩ ነቒፍዎ ነቲ ወዲ። ንሳ ከዓ ብድድ ኢላ ኣብዚኣ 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 ኢላ ዋ ኣቲ ጓል መምህር ዘይትገድፊና ልዕሊ እዚ ወሪድዎ ዘሎ ደብዳብሲ እዚ ሰብ እንታይ ክወርዶ እዩ ኒው በልዮ ብላ። ኖ ኖ በጃኻ በጃኻ ትብለኒ። ዋ ሕራይ እስከ ትዛረቢ ኢለ ነቒፋቶ። ኩሉ እዚ ዝወርዶ ዝነበረ ደብዳብ ገዲፉሲ ሽዑ ሳጋ ሂቦማ ነይሮም፣ ሰሰጉ ብልዋ ነይሮም። ንዓ ሰሰጉ ንዓይ እንተዘይነቐፍክሲ ምን ኤርትራዊት ኢኺ ከይብለኪ ፈሪሕኺ ኢልዋ። ምን ኤርትራዊት ኣይኮንኪን ከይብሉኺ ፈሪሕኺ ትነቕፊኒ ዘለኺ ኢልዋ። ሕጂ ብሓደስተን ደፋራት እየን። ሽዑ ግዜ ነቐፌታ፣ ነብሲ ነቐፌታ ኣብ ውጊ ኣብ ገሌ ኣብ ገልጠምጠም ስለ ዝነበርና ኣብ ንውዕሉ ንሓድሮ ንውዕሉ ንሓድሮን ዝነበርናሉ ግዜ ከምኡ ደፊረን ክነቕፋ ክዛረባ ኣይትፅበን ሃኖ ሰናይ ኮነ። ዋላ እቶም ኣወዳት ከምኡ ድፍረት ኣይነበሮም። ሕጅስ ኣዝየን ሓያላት እየን። ኣንተ ወይ ኣብ ትክሰቲ ብተኒካ ኢና ማይ ንዕድል ነርና። ተኒካ ማይ ንዕድለሉ ኣይነበርናን፣ ንሸነሉ ነርና። እዚ ሰንዱቕ ናይ ጥይት ናይ ሓፂን ኣብኡ ኢና ንሸይን ነርና። ደገ ክንወፅእ ኣይንኽእልን ነርና። ቅትሪ ሰብ ኣብኡ ትሸይን፣ ንግሆ ለይቲ ብቅድሚ ድፋዕካ ትኽዕዎ፣ እንደገና መሊስካ ትሸነሉ። ኣብ ከምኡ ህይወት እየን ዝነብራ ነይረን። ንኣዴታትና መፂና ጭኒና ኣይብላን እየን። እዛ ጥቕሳ ፀንሐ እንታይ ክትብልያ ናይ እስቃጥላ ተኒካ ንኣዴታተን ምስ ወድኣ ከምዚ ትግረ ዝገብርዎ ከፊፍ ከምኡ ገይረን ሓልፋኣ ነይረን። ብኣልቕልቕ ኣቢለን ሓልፋኣ ነይረን። ንሕና ከይንስከፍ ሞዴሰን ኣርእያናን ኣይፈልጣን እየን ከማን። ፍጹም። ትሕቲ መሬት ድየን ዝቐብርኦ፣ ኣብ ልዕሊ መሬት እዝግሄር ዋና። ምናልባሽ ዕድል ዝረኸበት መጋቢት ትኸይድ፣ ሓደ ሰሙን ምግብና ትሰርሕ። ኣብኡ ሽዑ ናይዚ ኩሉ ግዜ ዝነበራ ብእማን እንዳፋፍሓት፣ ብቁፅሊ እንዳፋፍሓት ኣውዲቐቱ ትመፅእ። እታ ዕድል ዝገበረት ምግብና ዝበፅሓ፣ ተዘይበፅሓ ከዓ ከም ሰባ። ሕጂ ብዙሕ ፀገማት እየን ተፃዊረን። ሰላም፣ ኣብ ርሑቕን ኣብ ቀረባን ኬንኩም መደብና መደብ ሸውሃት ሳይዳ ትከታተሉ ዘለኹም ክቡራት ተኸታተልትና፣ ኣቐዲመ ብዙሕ ሰላም ክብለኩም ይፈቱ። ከመይ ቀኒኹም? ሎሚ መዓልቲ ንሪኦ ኣሰራርሓ ምግቢ ከዓ ፓስታ ማኮሮኒ ምስ ብሪኮሊ እዩ ክኸውን። ከምኡ ኢና ቀኒና ዘለና። ምክንያቱ ኣብቲ ናይ ጥዕና ኢና ፀቒጥና ዘለና ማለት እዩ። ስለዚ ማይና ፈሊሑ ኣሎ። ክሰልጠና ምእንታን ሰኽቲትናዮ ኢና ፀኒሕና ዘለና። እዚ ንምስራሕ ፍርቂ ኪሎ ፓስታ ማኮሮኒ ተቐሪቡ ኣሎ። 1 ኪሎ ከዓ ብሪኮሊ ተቐሪቡ ኣሎ። ብሪኮሊ ንእሽተይ ተንፈኽፊኹ መሊስና ብደቂቕ ተመቲሩ ተቐሪቡ ኣሎ ማለት እዩ። ስለዚ ፓስታ ኣብ ዝፈልሐ፣ ኣብ ጨው ኣትይዎ ዝፈልሐ ማይ ኣእቲና ነብስሎ። ፓስታና እናበሰለ ከሎ ከዓ ፓስታና እንዳበሰለ ከሎ ከዓ እቲ ሓምልና ሓንሳብ ክንሰኽትቶ ኢና። ብዙሕ ቀመማት ኣይተጠቐምና እንደለና። ብሪኮሊ ብጣዕሚ ኣዝዩ ንጥዕና ፅቡቕ ትሕዝቶ ዘለዎ፣ ካብ ኣሕምልቲ ብልፅ ዝበለ ትሕዝቶ ዘለዎ እዩ። ግን ኣሕምልቲ እዩ ከዓ። ስለዚ ሕጂ ኩሉ ብሓንሳብ ጌርና ክንሰኽትቶ ኢና። ሓንሳብ ሰኽቲትና ከዓ ምስቲ ፓስታና ኢና ክንሐውሶ። ብሮኮሊ ገይረ ኣለኹ። 2 ማንካ ጣውላ ፃዕዳ ሽጉርቲ ክጥቀም እየ። ስለዚ ናይ ብሓቂ ብሉፅ ትሕዝቶ ዘለዎ ምግቢ ኢና ንሰርሕ ዘለና ማለት እዩ። 1 ማንካ ጣውላ ከዓ ጉዕ በርበረ ይጥቀም ኣለኹ። ፍርቂ ኩባያ ከዓ ዘይቲ ስምስም እጥቀም ኣለኹ። ዘይቲ ስምስም ከምቲ ኣብ ዝሓለፈ ዝገለፅናዮ ኣዝዩ ፅቡቕ ትሕዝቶ ዘለዎ እዩ። ፍርቂ ኩባያ ዘይቲ ስምስም ተጠቒመ ኣለኹ። ድሓር ከምዚኣ ገይረ ክሰኽትሳ እየ። ኣብ መወዳእታ ጨውን በርበረ ፀሊምን ነስኒስና ኣብ ምስቲ ዝበስለልና ዘሎ ፓስታ ክንሕውሶ ኢና ማለት እዩ። ነቲ ፓስታና ዘቑቑና ማለት ከምዚኣ ኢላ ሽሉቕ ክትብለልና እያ ሓንሳእ። ሽሉቕ ምስ በለትልና ፓስታና ከዓ ምስ በሰለትልና ብሓንሳብ ሓዊስና ጨውን በርበረ ፀሊምን ነስኒስና ኣወሃሂድና ከነውርዶ ኢና። ሽሉቕ ምስ በለትልና ከምዚኣ ኢላ ኣሕብር ነብላ። ፓስታና ዝቑቕ ኣቢልና ድሓር መሊስና ኣብታ ደስታ ኢና ንመልሳ። ድሕሪኡ ነቲ ክበስለልና ጸኒሑ ዘሎ ኣሕምልቲ፣ ነቲ ዝሸለቕናዮ ብሮኮሊ ኣብኡ ንሕውሶ ማለት እዩ። ከምዚኣ ጌርና ነሰማምዓ። ኣሰራርሕኡ ከምቲ ኣብ ዝሓለፈ ግዜ ዝሰራሕናዮ ፓስታ ማኮሮኒ ምስ ዙኪኒ ይመሳሰል እዩ። ጥራይ እቲ ትሕዝቶ ናይቲ ኣሕምልቲ እዩ ዝፈላለይ ማለት እዩ። ኣሰራርሕኡ ግን ከምኡ እዩ ዝመስል። ብቕልል ዝበለ ኣሰራርሓ ጥዑይ ጽቡቕ መግቢ ተዳሉ ማለት እዩ። ሓደ ማንካ ሻሂ በርበረ ጸሊም ተጠቒመ ኣለኹ። ኣብ በርበረ ጸሊም ከዓ ጽቡቕ ትሕዝቶ፣ ጥዕናዊ ትሕዝቶ እዩ ዘሎ። ኩሉ ቅመማትና ነናቱ ዝኾነ ጥቕምን ትሕዝቶን ኣለዎ። በርበረ ጸሊም ኣብ ሰውነትና ነጻ ራዲካልስ ዝበሃሉ ዝፈርዩ ኣለዉ። ስለዚ ንዕኦም ዘጽሪ ወይ ድማ ዝፍውስ ትሕዝቶ ኣለዎ። ስለዚ ከምዚኣ ጌርና ኣሰማሚዕና ኣውሪድና ኣብ ጽቡቕ መቐረቢ ጌርና ንመግቢ ነዳልዎ። ብዙሕ ቀመማት ዘይኣተወ፣ ብቕልል ዝበለ ፍኹስ ዝበለ ዝተሰርሐ መግቢ እዩ ናይ ሎሚ መዓልቲ። ግን ከዓ ጽቡቕ ትሕዝቶ ዘለዎ ዓይነት መግቢ እዩ። ከምዚኣ ጌርና ኣተዓራሪ ኣቢልና ኣብ ጽቡቕ መቐረቢ ጌርና ንምግቢ ነዳልዎ። ብጣዕሚ ጽቡቕ ትሕዝቶ ብቐሊል ከዓ ትደዳሎ ዓይነት መግቢ ኢና ኣዳሊና ሎም መዓልቲ። ብሪኮሊ ንእሽተይ ካብ ዓይነት ኣሕምልቲ ክብር ይብል እዩ፣ ወይ ከዓ ክብር ምባል ጥራሕ ደይኮነ ከዓ ወቕቲ ኣለዎ ማለት እዩ። ኣብ ገለገለ ዘይኣትወሉ ወቕቲ ኣሎ። ስለዚ ኣብቲ ዝርከበሉ ከም ዓቕምና ክንጥቀመሉ ብጣዕሚ ጽቡቕ መግቢ እዩ። ከምዚኣ ጌርና ንምግቢ ነዳልዋ ማለት እዩ። ኣብቲ ብሪኮሊ፣ ኣብቲ ፓስታ ማኮሮኒ እንድሕር ኣብቲ ትሕዝቶ ክንከይድ ኮይና፣ ኣብቲ ፓስታ ማኮሮኒ ከም ኩሉ ዓይነት ኣኻል ወይ ድማ ከምቲ ኩሉ መዓልቲ እንገልጾ ካርቦሃይድሬት እዩ ዘሎ ማለት እዩ። ካልእ ካብዚ ዝተፈለየ ፓስታ፣ ብስገም ዝተሰርሐ ፓስታ እውን ክንጥቀም ንኽእል ኢና። ሓንሳብ ንረኽቦ፣ ሓንሳብ ኣይንረኽቦን ስለ ዝኾነ እምበር፣ ከምኡ ከዓ ዝበለጸ ማለት እዩ። ሕጂ እዚ ዓይነት ፓስታ ከዓ ከምቲ ኩሉ መዓልቲ ንብሎ ናይ ፊኖ ዓይነት ፓስታ ኮይኑ ካርቦሃይድሬት ኣለዎ። ስለዚ ንዕኡ ብምንታይ ሃፍቲምናዮ ኣለና እንድሕር ዳ ኢልና በቲ ብሪኮሊ ጌርና። ኣብ ብሪኮሊ ከዓኒ ከም ኩሎም ኣሕምልቲ ቪታሚናትን ማዕድናትን ሃፍታም እዩ ማለት እዩ ብሪኮሊ። ኣብ ርእሲኡ ድማ ንመንሽሮ ክከላኸል ዝኽእል ቀመማዊ ትሕዝቶ ኣለዎ። ብሪኮሊ ኣዝዩ ብሉጽ ዝኾነ፣ ካብ ኣሕምልቲ ብሉጽ ዝኾነ ሓምሊ እዩ ማለት እዩ። ስለዚ ክንጥቀመሉ ብጣዕሚ ጽቡቕ እዩ፣ ከምቲ ዓቕምና ዝፈቐዶ ማለት እዩ። ኣይኮነን ኩሉ ዓይነት ኣሕምልቲ፣ ነዛ ሰሪሕናያ ዘለና ብስፒናች ክንሰርሓ ንኽእል፣ ብካውሎ ክንሰርሓ ንኽእል፣ ብሓምሊ ኣድሪ ክንሰርሓ ንኽእል፣ ብሓምሊ ቆስጣ ክንሰርሓ ንኽእል፣ ብዝኾነ ዓይነት ሓምሊ ክንሰርሓ ንኽእል ኢና። በዛ ኣሰራርሓ እዚኣ ፍኹስ ዝበለት ውሑድ ዓይነት ኣስቤዛ ኢና ተጠቒምና ሰሪሕናያ ዘለና ማለት እዩ። ኣብቲ ቀመማት እንድሕር ደኣ ኸይድና ኣብ በርበረ ጸሊም ከምቲ ኣቐዲመ ክብሎ ዝጸናሕኩ ኣብ ኣካላትና ባዕሎም ዝፍጠሩ ነፃ ራዲካልስ ዝበሃሉ ግና ከዓ ንሰውነትና ሃሰይቲ ዝኾኑ ኣለዉ። ስለዚ በርበረ ጸሊም ነዚኣቶም ናይ ምፅራክ ክእለት ኣለዎ ማለት እዩ፣ ወይ ድማ ትሕዝቶ ኣለዎ። ስለዚ ኩሎም ዓይነት ቀመማት ነናቶም ዝኾነ ትሕዝቶ ኣለዎ። ቀመማትና ከዓ ኩሉ ግዜ ብፅፈትን ኣብ ግጥም መኽደን ዘለዎን ኢና ኩሉ መዓልቲ እነቐምጦ ማለት እዩ። ቀመማት ተኸፊቱ እንተ ደኣ ሓዲሩ፣ ተኸፊቱ እንተ ደኣ ደቃይቕ ድዩ ዋላ ሰዓታት ጸኒሑ ኦረዲ ወዲኡ ኣሎ ማለት እዩ። ስለዚ ቀመምና ኩሉ ግዜ ኣብ ጽፉፍ ድኾነን ግጥም መኽደን ዘለዎን ከነቐምጦ። እንደገና ብብዝሒ ዘዳለናዮ ቀመም እንተ ደኣ ሃልዩ መነከይ ንእሽተይ ነገር ክንጥቀም ብጣዕሚ ጽቡቕ እዩ። ምኽንያቱ ኩሉ ግዜ ነቲ ብዙሕ ዘቐመጥናሉ ቀመም መመሊስና ከይንኸፍቶ ምእንቲ ማለት እዩ። ስለዚ ናይ ሎሚ መዓልቲ ፓስታ ማኮሮኒ ምስ ብሪኮሊ ከዓ ኣብዚኣ ወዲእና ኣለና። ኣብ ዝመጽእ ሰሙን ብኻልእ ትሕዝቶ ክሳብ እንራኸብ ኣብ ዘለናዮ ሰላም ቅነ።